በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሕዳር ዕለት 22 ቅዱስ ኡራኤል መልአክ በረከቱ ይሕደረና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ቅዱሳን ሰማዕታት ቆዝሞስን ድምያኖስን ዓመታዊ ናይ ዕረፍቲ በዓል ብሰላም ኣብፅሐኩም ኣብፅሐና። ወላዲተ አምላክ ልሳን ኩነኒ ቅዱሳን ቆዝሞስን ወድምያኖስን እስኮሎሚ ስለ ክርስትናን ንእስነትን ነዞም ብሩኻን ኣሕዋት ክርስቲያን መሰረት ጌርና ቁሩብ ንመልከት። ቅድሚ ሕጂ ናይ ብዙሓት መንእሰያት ሰማዕታት ዜና ሰሚዕና ኢና። መጽሓፍ ከም ዝብል ወኩሉ ዘተጽህፈ ለተግሳጸ ዚኣነ ተጽህፈ ከነስተውዕል ይግበአና እዩ። ዜና ቅዱሳን ዝንገረና ከም ታሪክ ከምኡ ሰሚዕና ክንሓልፎ ኣይኮነን። ካብ ልቡ ንዝሰምዖ ንዘንብቦ በረከት ኣለዎ። ካብቲ ቅዱስ ቅድስቲ ቃል ኪዳን ብእምነት ተኻፋሊ ትኸውን። እቶም ቅዱሳን ንክርስትንኦም ዘጽንዑሉን ዝሓለውዎን ንሰማያዊ ክብሪ ዝበቕዑሉን መንገዲ ንምሃረሉ እቲ ዓብይ ጥቕምና ድማ እዚ እዩ። ቁጽርና ቀሊል ዘይበሃል ናይ ደቂ ተዋህዶ ህይወተ ቅዱሳን ከም ተራ ታሪክ ወይ ጀሚርና ንገድፎ ኢና። ምናልባት ድማ ብዘይ ተገዳስነት ነንብቦ ኢና። ደስ እንተኢልና ድማ ኣብቲ ስእሊ ላይክ እትብል ሃሪምና ጥራይ ንሓልፎ። ሓደ ግዜ ድማ ብጣዕሚ ኣንቢብና ወይ ትዕድልቲ ኢልና ኣድኒቕና ንሓልፍ ኢና። ምድናቕስ ጽቡቕ ነይሩ፣ ግን እኮ ቅዱሳን ናብዚ ዝበቕዑ ዝተዓደሉ ስለ ዝኾኑ ጥራይ ኣይኮነን እቲ ንሶም ክገብርዎ ዝግብኦም ብዝግባእ ስለ ዝሰርሑ እምበር። እግዚአብሔር ዝፈላሊ ኣምላኽ ኣይኮነን። ኩኑ ቅዱሳነ እስመ ቅዱስ ኣነ፣ ከምቲ ኣነ ቅዱስ ዝኾንኩ ንስኻትኩም እውን ቅዱሳን ኩኑ ኢሉ ዝተዛረበ ንቁሩብ ወይ ድማ ንዝተፈላለዩ ሰባት ኣይኮነን፣ ብስሙ ንዝኣመኑ ኩሎም እዩ እምበር። ቅዱሳን ቆዝሞስን ድምያኖስን ኣብ መጨረሽታ ኣብ ከባቢ 300 ክፍለ ዘመን ኣብ ምድረ ሶርያ ተወሊዶም ዝዓበዩ ናይቲ ዘመን ክርስቲያን እዮም። ኣቦኦም ኣብ ንእስነቶም ብምዕራፉ 5 ኣወዳት ቆልዑ ናይ ምዕባይ ሓላፍነት ኣብ ዝባና ኣዲኦም ወደቐ እሞ ኣዲኦም ቅድስቲ ተወዳዳ ትበሃል። ብጣዕሚ እትገርም ብሩኽቲ ኣደያ በረኸታ ይሕደረና። 5 ደቃ ቆዝሞስ፣ ድምያኖስ፣ አንቲቆስ፣ አብራኒዮስን ዮንዲኖስን ይበሃሉ። ብርግጽ ንሓንቲ ኣደ ናይ መጀመርታ ጭንቀታ ደቀይ እንታይ ይብልዑ እዩ። ንቅድስቲ ተወዳዳ ግን እቲ ቀንዲ ጉዳይ እዚ ኣይነበረን። ጎይታና ከም ዘስተምሃረና ይትበሉ ምንተ ንበልዕ ወምንተ ንሰቲ ወምንተ ንትከደን፣ እንታይ ኢና ክንበልዕ፣ እንታይ ኢና ክንሰቲ፣ እንታይ ኢና ክንለብስ ኢልኩም ኣይትጨነቁ ስለ ዝብል ዘወትር እትጭነቕ ስለ ደቃ ሰማያዊ ዘግነት ነበረ። በዚ ምክንያት ድማ ንሓሙሽቲኦም ደቃ ዕለት ናብ ቤተ እግዚአብሔር ትወስዶም፣ ካብ ቅዱስ ቃሉ ተስምዖም፣ መንፈሳዊ ህይወት ተለማምዶም ነበረት። ኣምላኽ ካባና ዝደልዮ ጽቡቕ ፈቃድን ብቕንዕና ዝኾነት ንእሽቶ ጻዕርናን ስለ ዝኾነ ቅድስቲ ተወዳዳ ተኸናወነላ። ደቃ ብኣካልን ብመንፈሳዊ ህይወትን ዓበይላ። እቲ ዘመን ከም ናይ ሎሚ ድልየት ስጋ ዝበዝሓሉ ዘይኮነስ ክርስቲያን ምዃን ንሞት ዘብቅዕ ነበረ። ቅድሚ ሕጂ ከምቲ ዝተመልከትናዮ ካብ ልደት ክርስቶስ ድሕሪ 275 ዓመታት ኣብ ሶርያን ኣብ ሮምን ዝነገሱ ክልተ ኣራዊት ዲዮቅልጥያኖስን መክስሚያኖስን ክርስቲያን ኣብ ዝወዓልዎ ኣይንሕድርን ኣብ ዝሓደርዎ ድማ ኣይነውዕልን በሉ። ቀዳሚ ፈተናኣ ድማ ብዝግባእ ዝወጸቶ ቅድስቲ ተወዳዳ ነዚ እውን ክትገጥሞ ኣይፈርሐትን። ግን ምስ ደቃ ክትማኸር ስለ ዝነበራ ንምይይጥ ተቐመጡ እሞ ሰለስቲኦም ደቃ ካብ ቆልዖኦም ጀሚሮም ዝደልይዎ ዝነበሩ ምናኔ ምንኩስና ንመረጹ። ቅድስቲ ኣደ ብምርጫኦም መሰረት ንቅዱሳን አንቲቆስ ዮንዲኖስን
አብራኒዮስን መሪቃ ናብ ገዳም ናብ በረኻ አፋንወቶም ንሳ ድማ ምስ ክልተ ቅዱሳን ደቃ ቆዝሞስን ድሚያኖስን ተረፈት እዞም ቅዱሳን ኣብ ከተማ ዝተረፉ ግን ዓለም ናፊቆም ኣይኮኑን ብምእሳር መከራ ንዝቅበሉ ናይ እግዚአብሔር ቅዱሳን መታን ከገልግሉ እምበር ቅድስቲ ቴዎዳዳ ኣብ ቤታ ንነዳያን እናተቀበለትን እናኣብለዐትን ክልቲኦም ቅዱሳን ደቃ ድማ ሙሉ መዓልቲ እናዘሩ ንእሱራን ስለ ክርስቶስ ንዝተኣስሩ ክሓቱን ከጸናንዑን ንቁስለምውን እናሓጸቡን ንኸብዶም ድማ ብምግቢ ክድግፉ ይውዕሉ ነበሩ። እዚ ጽቡቕ ስርሖም ንፈጣሪ ደስ እንተ ኣበሎ ንኣራዊት ዲዮቅልጥያኖስ ግን ካብ መጠን ንላዕሊ ኣባሰጨውዎ። ሽዑ ንሽዑ ተታሒዞም ንኽቐርቡ ኣዘዘ። ብትእዛዙ መሰረት ድማ ቆዝሞስን ድሚያኖስን ተኣሲሮም ቀረቡ። ከመይ ደፊርኩም ኢኹም ንትእዛዘይ ትስዕሩ ሕጂ ድማ ስቃይን ሞትን ወይ ድማ ንዓይ ካብ ምእዛዝን ሓደ ምረፁ በሎም። እቶም ቅዱሳን ምርጫኦም ግልጽ ነበረ። ካብ ፍቅሪ ክርስቶስ ክፈልዮም ዝኽእል ሓይሊ ስለ ዘይነበረ እቲ ንጉስ ድማ ግረፍዎም በለ። ንልብሶም ገፊፎም ዘቕዚቆም ንቁልቁል ኣፎም ኣሲሮም ብሓፂንን ብዕንፀይትን ዘንግን ቀጥቀጥዎም። ደሞም ድማ ኣብ ልዕሊ መሬት ወሓዘ። ንሳቶም ግን ንፈጣሪ የመስግንዎ ነበሩ። እዚ ዜና ቀልጢፉ ናብ ኣዲኦም በፂሑ ስለ ዝነበረ ቅድስቲ ቴዎዳዳ ናብ ኣደባባይ ሰማዕታት ጎየየት። ሓንቲ ኣደ ደቃ ኣብ ኣደባባይ ተሰቂሎም ደሞም ክንፅፍፀፍ ክትርኢ ከላ እንታይ ክስምዓ ከም ዝኽእል ዝፈልጥ ዝበፅሖ ጥራይ እዩ። ግን ንክብሮም ዘኪራ ተጸናንዐት። ቀልጢፋ ድማ ኣብ ማእከል እቲ ህዝቢ ስለ ስንፍነቱ ነቲ ክሓዲ ብድፍረት ዘለፈቶ። እቲ ንጉስ ድማ ብቁጣዓ ክሳዳ ብሰይፍ ኣህረማ። ክልተ ቅዱሳን ነዚ ብዓይኖም ረኣዩ፣ ክልቲኦም ደቃ ማለት እዩ። ንሓንቲ ነገር ድማ ተመነዩ፣ ናይ ኣዲኦም ኣካል ዝቐብር ሰብ። ግን ድማ ኩሉ ስለ ዝፈርሐ ናይታ ቅድስቲ ኣካል ኣብ ልዕሊ መሬት ወዲቑ ወዓለ። ሽዑ ተዘቕዚቑ እንከሎ ቅዱስ ቆዝሞስ ኣስሚዑ በኸየ። ካብ ማእከልኩም ነዛ ሽማግለ ንእሽቶ ርህራሄ ዘለዎ ሰብዶ የለን ክብል ድማ ሓዘነ። ሃንደበት ግን ሓያል መራሒ ኩናት ቅዱስ ቪክጦር መጸ። ንሰይፉ ተዓጢቑ ኣብ ማእከሎም ኣትዩ ናይታ ቅድስቲ ኣካል ኣልዓለ። ብክብሪ ተሰኪሙ ድማ ወሲዱ ቀበራ። ኣብ መጨረሽታ ግን ከሓዲ ንጉስ ናይቶም ሰለስተ ኣሕዋቶም ዜና ብምስምዑ ካብ በረኻ ብወተሃደራት ተታሒዞም መፁ። ድሕሪኡ ብብዙሕ መከራ ኣሳቅዮም በዛ መዓልቲ ንሓሙሽቲኦም ኣሰሊፎም ቀተልዎም። ናይ ክብሪ ድማ ምስ ኣዲኦም ወረሱ። በረኻ ተምሕደረና ከምናቶም ተባዓትን ፍቅሪ ኣምላኽና ኣብ ልብና ይሕድረና መድሃኒ ዓለም ኣሜን። ምስ ደቃ 6 ድማ በረኻ ተሕደረና ኣደ ድማ 5 ደቃ ንሳ ድማ ሻርሸይቲ ኮይና ማለት እዩ። በረከተ መሕደረና ኣምላከ ሰማዕታት ካብ ትዕግስቶምን ጽንዓቶምን ካብ በረከቶምን የሳትፈና ኣሜን። ሕዳር 22 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን ቆዝሞስን ወድሚያኖስን ሰማዕታት፣ ቅድስቲ ተወዳዳ ኣዲኦም፣ ቅዱሳን ኣሕዋቶም ድማ አንቲቆስ፣ ዮዲኖስና አብራኒዮስ 311 ሰማዕታት ናይ በዓል ቆዝሞስ ማሕበር። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ቅዱስ ዶቅስዮስ፣ አባ አንጦንስ አባ መነኮሳት፣ አባ ጳውሊ የዋህ፣ ቅዱስ ዮስዮስ ሰማዕት፣ ቅዱስ ሉቃስ ወንጌላዊ ሐዋርያ። ናይ 22 ስንክሳር ኣብዚ ይፍጸም። በረከቶም ይሕደረና። ከምኡ ድማ ናይ 23 ሕዳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዝሕዳር ዕለት 23 እንኳዕ ናብ ቅዱስ ጢሞቴዎስ ሐዋርያ ንጻድቅ ንጉስ ቴዎዶስዮስን ንዓመታዊ ናይ ዕረፍቲ በዓል በሰላም አብጽሐና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ጢሞቴዎስ ሐዋርያ። እዚ ቅዱስ ሐዋርያ ሓደ ናይ ቤተ ክርስቲያንና መብራህቲ እዩ። ናብ ክርስትና ዝመፀ ኣብ 4 ዓመተ ምህረት አካባቢ ክኸውን ከሎ የእሚኑ ናብ ቅድስና ዘብቅዖ ብርሃን ዓለም ቅዱስ ጳውሎስ እዩ። ኣብ ግዚኡ ድማ ብዝነበሮ ትግሃትን ተጋድሎን ፍሬ ኣፍርዩ እዩ። ከብዱ ከዓ ብጣዕሚ ሕመሞ ነበረ። ቅዱስ ጳውሎስ ክጽውዖ ከሎ ዝፈትወካ ወደይ ይብሎ ነበረ። ኣብ ኤፌሶን ከዓ ጵጵስና ሸይሙ 2 መልእኽትታት ለኣኸሉ። ቅዱስ ጢሞቴዎስ ንቤተ ክርስቲያንና ብዙሕ ዘመናት ኣገልጊሉ ብሰማዕትነት ዓረፈ።
ካብናይ ሐዋርያ ቅዱስ ጢሞቴዎስ በረከት ክንሳተፍ ጊዜ እንተሃሊና ቅዱስ ጳውሎስ ንወዲው ጢሞቴዎስ ካብ ዝለኣኸሉ መልእኽታት ነንብብ። አሜን። ከምኡ ድማ ቅዱስ ቴዎዶስዮስ በዚህ ስም ዝጽውዑ ብዙሓት አበው ኣለው። ሰማዕታትን ጻድቃንን ሊቃውንትን ነገስታትን ተጸዊዖሙሉ እዮም። ሎሚ እነኽብሮ ቴዎዶስዮስ ዘየዓቢ ወይ ከዓ ዓቢ ዝበሃል እዩ። ዓቢ ቴዎዶስዮስ ኣብ ሮም ዝነገሰ ኣብ 370 ዓመተ ምህረት ኣከባቢ ክኸውን ከሎ ምስ ቤተሰቡ ክርስቲያን ነበረ። እዘን ነገራቱ ከዓ ኣብ ቤተ ክርስቲያን ክዝከር ገበራኡ። ኣብ ናይ ዓለም ታሪክ ክርስትና ኣብ ኩሉ ግዝኣት ሮም ብሄራዊ ሃይማኖት ክኸውን ኣወጀ። ናይ ቤተ ክርስቲያን ዝዓበየ ካልኣይ ጉባኤ ኣብ ቁስጥንጥንያን ኣብ 381 ኣብ 373 ዓመተ ምህረት ኣሰናድአ። ካብ ቅንዕነቱ ዝተለዓለ ዝተቐደሱ ቆልዑ ኣፍረየ እሞ ቅዱስ ገብረ ክርስቶስ መርዓዊ፣ ቅዱስ አኖሬዎስ፣ ቅዱስ አርቃዴዎስ ንቅድስቲ ታኦድራን ደቁን ክኾኑ ከለው አቡነ ኪሮስ ከዓ ንእሽቶ ሓው እዩ። ጻድቅ ንጉስ ቴዎዶስዮስ ኣብ 390 ዓመተ ምህረት ኣከባቢ ድማ ዓረፈ። በረከቱ ይሕደረና። አምላከ ቅዱሳን ስለ አቦታትና ክብል ይምሓረና፣ ካብ በረከቶም ድማ ይኽፈለና። ሕዳር ዕለት 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ጢሞቴዎስ ሐዋርያን ሰማዕትን ወዲ መዝሙሩ ንቅዱስ ጳውሎስ፣ ቅዱስ ጌርሎስ ሰማዕት፣ ቅዱስ አትናቴዎስ ሰማዕት፣ ጻድቅ ንጉስ ቴዎዶስዮስ ዘቁስጥንጥንያ። ወርሓዊ በዓላት ድማ ቅዱስ ዳዊት ልበ አምላክ፣ ቅዱስ ጊዮርጊስ ሊቀ ሰማዕታት፣ ቅዱስ ሰሎሞን ንጉሰ እስራኤል፣ አባ ጢሞቴዎስ ገዳማዊ፣ አባ ሳሙኤል፣ አባ ስምዖን፣ አባ ገብርኤል። ናይ 23 ሕዳር ስንክሳር ኣብዚ ይፍጸም። በረከቶም ድማ ምስ ኩላትና ይኹን አሜን። ከምኡ ድማ ናይ 24 ሕዳር ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 24 ሕዳር እንኳን ናብ 24 ቅዱሳን ካህናተ ሰማይን ቅዱስ አዝቂር ሰማዕትን ዓመታዊ በዓል ብሰላም ኣብጽሐና አሜን። 24 ካህናተ ሰማይ እግዚአብሔር ንቅዱሳን መላእክቲ ክፈጥሮም ከሎ ብነገድ 100 ብኽፍለ ነገድ 10 ገበሮም። አቀማምጦኦም ድማ ኣብ 3 ሰማያትን ኣብ 10 ከተማታትን ዓለማትን ገበረ። መላእክቲ ዘለዎም ከተማታት ካብ ታሕቲ ናብ ላዕሊ ኤረር፣ ራማን፣ ኢዮርን ይበሃሉ። 10 ክፍለ ነገድ ድማ ምስ ሓለቃታቶም ነዚኦም ይመስሉ። ኣጋእዝት ናይ ቅድም ሓለቃኦም ሳጥናኤል፣ ሕጂ እቶም ዝተረፉ ኣብ ትሕቲ ቅዱስ ሚካኤል እዮም። ካልኣይ ኪሩቤል ሓለቃኦም ኪሩብ እዩ። ሳልሳይ ሱራፊኤል ሓለቃኦም ሱራፊ እዩ። ራብዓይ ሃይላት ሓለቃኦም ሚካኤል እዩ። ሓምሻይ ኣርባብ ሓለቃኦም ገብርኤል እዩ። ሻድሻይ መናብርት ሓለቃኦም ሩፋኤል እዩ። ሻውዓይ ስልጣናት ሓለቃኦም ሱርያል እዩ። ሻምናይ መኳንንት ሓለቃኦም ሰዳካኤል እዩ። ታሽዓይ ሊቃናት ሓለቃኦም ሰላታኤል እዩ። 10 ድማ መላእክት ይበሃሉ፣ ሓለቃኦም አናኒኤል ይበሃሉ። በረከቶም ይሕደረና። ካብዚኣቶም ድማ ኣጋእዝት ኪሩቤልን ሱራፊኤልን ሃይላትን መንበሪኦም ኣብ ኢዮር ኣብ ሳልሳይ ሰማይ እዩ። ኣርባብ መናብርትን ስልጣናትን ቤቶም ኣብ ራማ ካልኣይ ሰማይ እዩ። መኳንንት ሊቃናትን መላእክትን ድማ ዝነብሩሉ ኣብ ኤረር ኣብ ቀዳማይ ሰማይ እዩ። መላእክቲ ተፈጥሮኦም እምሃበ አልቦ ሃበቦ እዩ። ኣይጠምዩን ኣይጸምኡን ኣይዋለዱን ኣይሞቱን። ተፈጥሮኦም ድማ ረቂቕ እዩ። ተግባሮም እውን ዘወትር ቅዱስ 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 እናበሉ ንፈጣሪኦም ምምስጋን እዩ። ምግቦም ድማ እዚ እዩ። ዕረፍቲ ኢልካ ነገር ኣይፈልጡን። ኣኮቴቶሙ ወዕረፍቶሙ ኣኮቴቶሙ ከም ዝብል። ብተወሳኺ ድማ መልኣኽ ማለት ተለኣኺ ወይ ከዓ ኣገልጋሊ ስለ ዝኾነ ካብ ፈጣሪ ናብ ደቂ ሰባት ንምሕረትን ንመዓትን ይለኣኹ። ምሕረት የውርዱ፣ ልመና የዕርጉ፣ ቅጽዑ ክበሃል ከለው ድማ ይቐጽዑ። ስነ ፍጥረት 4 ወቕትታት ከይተሓዋወሱ ድማ ይሕሉ። ዘወትር ድማ ስለ ደቂ ሰባት የማልዱ።
ምስጢር ይገልጹ ይረድኡ ንኸይንሰናኸል ይሕሉና የድሑንና ስግደት ይግብኦም ኣብ መዓልቲ ፍርዲ ድማ ንሓጥኣን ካብ ጻድቃን ይፈልዩ ብጠቕላላ ንደቂ ሰባት ህይወትን ድሕነትን ክበሃል ካብ ፈጣሪኦም ዝተውሃቦም ትእዛዝ ክሕልውን ፍቓዱ ክፍጽሙን ይነብሩ። ቅድስቲ ቤተ ክርስቲያን በዛ ዕለት ናይ 24 ቅዱሳን ካህናተ ሰማይ ዝክር ትገብር። እዞም ቅዱሳን መላእክቲ ብነገድ 10 ክኾኑ ከለዉ መጸዊዒኦም ድማ ሱራፌል መንበሪኦም እውን ኣብ ኢዮር እዩ። ነገር ግን 24 ሓለቓታቶም ተመሪጾም ብመሪሕኦም ብቅዱስ ሱራፊ ሓለቕነት ኣብ ጽርሐ ኣርያም የገልግሉ። ብቕንዕቲ ሃይማኖት ተዋህዶ ትምህርቲ ኩሎም ቅዱሳን መላእክቲ ንእግዚአብሔር ቀረባ ክኾኑ ከለዉ ብንጽል ክንዲ ናይ ቅዱስ ሚካኤል ብነገድ ድማ ክንዲ ናይ ኪሩቤል 4 እንስሳ ሱራፊኤል 24 ካህናተ ሰማይ ዝኣክል ቀረባ የለን። 24 ቅዱሳን ካህናተ ሰማይ ስራሖም ከም መጎድ ካብ አንደበቶም ምስጋና እናወፀ ንጉሆ ምሸት ንፈጣሪኦም ይቅድስዎ። ንናይ ስላሴ መንበር ብዘይ ምቁራጽ ይዓጽኑ። ንደቂ ሰባት ብፍላይ ድማ ንናይ ቅዱሳን ጸሎት ብማዕጠንቶም ይዕርጉ ንዝረኸሱ ይቅድሱ። ዘወትር ድማ ንደቂ ሰባት ምሕረት ክልሙኑ ይነብሩ። በረከተ ምሕደረና። ስለ እዞም ቅዱሳን ካህናት ሱራፌል ዓብይ ቅዱስ መጽሓፍ ብዙሕ ይብል። ንኣብነት ዓብይ ነቢ ወልዑለ ቃል ኢሳያስ ፈጣሪኡ ተቐይምዎ ኣብ ዝነበረን ዖዝያን ኣብ ዝሞተሉ ወርሓትን ጉርማን ኮይኖም ንስላሴ ቅዱስ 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 እናበሉ ንዙርያኡ ከቢቦም ከመስግኑ ሰምዐ። ካብኣቶም ሓደ ሱራፊ መጽዩ ድማ ብጉይጠት እሳት ንኸንፈሩ ዳህሲሱ ካብ ልምጹ አንጽሖ። አቡ ቀለመሲስ ዝተባሃለ ቅዱስ ዮሐንስ እውን ኣብ ራእዩ ብግርማ በአምሳል አረጋዊ ተመልከተ። ንአባ ጊዮርጊስ ዘጋስጫ ዝኣመሰሉ ቅዱሳን ሊቃውንቲ ድማ ብጣዕመ ምስጋናኦም ክገልጽዎም ከለው ካህናተ ሰማይ ቅውማን በአውዱ አክሊላተሆሙ ያወርዱ ቅድመ መንበሩ እንዘይሰግዱ ይርእዱ ከመ ይዝብጦሙ ሶበ ይበርቅ ነዱ። ትርጉም ድማ ኣብ ዙርያ መንበር ፈጣሪ ዝቆሙ ናይ ሰማይ ካህናት አክሊለ ክብሮም አውሪዶም ኣብ ቅድሚ መንበሩ ይሰግዱ። መብረቀ መለኮት ኣብ ዝተገልጸ ጊዜ ድማ ብፍርሃት የንቀጥቅጡ እዩ። ንግሩም ባህርየ ስላሴ ክኽእሎ ዝኽእል ፍጡር ስለዘየለ ቅዱሳን ካህናተ ሰማይ ብምስጋናኦም ብማዕጠንቶምን ብኣማላድነቶም ክቡራት ስለ ዝኾኑ ዘወትር ክነኽብሮም ይግበአና። ዝረኸሰ ማንነትና መታን ክቅድስዎ መታን ብኣማላድነቶም ክንዝከር ንጸሎትና ድማ መታን ክዕሩግልና ንለምኖም። በረከቶም ኣማላድነቶም ናይ ኩሎም መላእክትን ናይ 24 ካህናተ ሰማይን ምስ ኩላትና ይኹን አሜን። 24 ሕዳር ዓመታዊ በዓላት በዓሎም እዩ ማለት በብወርሑ ኣብ 24 ወርሓዊ በዓሎም ምዃኑ ስለ ዘርኢ ዘወትር ክንዝክሮም ይግባእ። ብፍላይ ድማ ንዝሓዘነ ልቢ ደስ ስለ ዘብሉ ከም ሊቃውንቲ ከምዚ ኢልና ንጸዋዓዮም። ሰላም ለክሙ ካህናተ ሕጉ ወትእዛዙ ለእግዚአብሔር ቃል ዘጶደረ ስጋ አራዙ እምነቃ አፍኩሙ ሐሴት ዘኢነጽፍ ውሂዙ ቺያየ ሃዘነ ወትኩዘ ልብ ናዝዙ ወበክንፍክሙ ብርሃናዊ አውድየ ሃውዙ ይብል አርኬ ዘሕዳር 24 በረከቶም ይሕደረና አሜን። ቅዱስ አዝቂር ካህን ካብ ዜና ካህናት ናብ ዜና ካህናት ንሕለፍ። ንቅዱስ አዝቂር ዝኣመሰሉ ካህናት ምንም እኳ ለበስቲ ስጋ እንትኾኑ ስልጣኖምን ግብሮምን ሰማያዊ ስለ ዝኾነ ንመላእክቲ ይመስሉ። ከምኡውን ብስልጣኖም ካብ መላእክቲ ይበልጹ እዮም። ካህናትየ ይበሎሙ ወእም ኩሉ ይፈድፈደ አክበሮሙ
ዘኢተገብረ ለመላእክት ተገብረ ለካህናት ትርጉሙ ድማ ኣገልገልተይ በሎም ልዕሊ ኩሉ ድማ ኣኽበሮም ንመላእክቲ ዘይተገበረ ንካህናት ተገብረ ከም ዝበለ ቅዱስ አትናቴዎስ ሐዋርያዊ መጽሐፈ ቅዳሴ። ቅዱስ አዝቂር ናይ ናግራን ሕጂ ድማ የመን ክርስቲያን ክኸውን ከሎ ኣብ 500 ክፍለ ዘመን ብንጹህ ናይ ክህነት ኣገልግሎቱ ንሰብን ንክርስቶስን ደስ ዘበለ ኣቦ እዩ። ንኹሎም ኣህዛብን ኣረማውያንን ስዒሩ ኣባጊዑ ሓልዩ ብቁጽሪ ድማ ኣብዝሖም ገሪፎም እንተኣሰርዎ ብቃሉ ስልጣን ኣፍ ደገታት ናይ ሓጺን ከፊቱ ንኣህዛብ ከጥምቕ ተረኽበ። ክቐትልዎ ኢሎም እናወሰድዎ ድማ ንእግረ መንገዱ ይሰብኽ ነበረ። ነቶም ቀተልቱ ኣብ በረኻ ጽምኢ ማይ ከይቀትሎም ኣብ ሓንቲ ገበታ ዝናብ ኣዝኒቡ ን700 ወተሃደራት ምስ ኣፍራሶም ኣጽገቦም። ኣብ መጨረሽታ ድማ ኣይሁድ ብእምኒ ክሃርምዎ ከለው እተን ኣእማን እናተመልሳ ርእሶም ሃረምኦም። ኣብቲ ግዜ ብብስጭት ክሳዱ ቆረጽዎ እሞ ምስኡ ድማ ንቅዱስ ኪርያዝ ፈታዊኡን ን48 ተኸተልቱን ሰየፉ። ኣምላከ ቅዱሳን ካህናተ ሰማይ ካብ ምስጋናኦም ሃሴት ካብ ማዕጠንቶም ጽቡቕ መዓዛ የውርዱልና በረከቶም ድማ የብዝሐልና አሜን አሜን። ሕዳር 24 ዝኽበሩ ዓመታዊ ናይ ቅዱሳን በዓላት ድማ 24 ቅዱሳን ካህናተ ሰማይ ሱራፌል፣ ቅዱስ አዝቂር ሰማዕት፣ 48 ሰማዕታት ማሕበሩ፣ አባ ዮሴፍ ዘሃገረ ጻን፣ ቅዱስ ዲዮስቆሮስ ጥዑመ ዜና፣ ቅዱስ ኪርያቅ ሰማዕት። ወርሓዊ በዓላት ድማ ቅዱስ አቡነ ተክለ ሃይማኖት መምህረ ትሩፋት፣ ቅዱስ ቶማስ ዘመርዓስ፣ አቡነ ዘዮሐንስ ጻድቅ ዘክብራን፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅዱስ አብራሪዮስ ታላቁ ዓብይ፣ ቅዱስ አባ ሙሴ ጸሊም ኢትዮጵያዊ፣ ቅድስቲ እምነ ክርስቶስ ሰምራ በረከቶም ይሕደረና። ናይ ኩሎም ስውር ቅዱሳን በረከቶም ይሕደረና። ናይ ስንክሳር አሜን። ዝወደቀ ዝነጠበ ኩሉ ካባን ነባ ድማ ኩሉ በአፈ ቅዱሳን ትጓሃን መላእክት ይተአርመሊ አሜን ወአሜን ይበሉ ኩሎም መላእክት ሰማይ ካብ ስንክሳር ካብ ፍቅር ቅዱሳን አይፍለየና። ስንክሳር ዝሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ወአሜን ይበሉ ኩሎም መላእክት ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አትነነ ወባልሐነ ኩሉ እኩይ መዚአከ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህልናች ወድንግል በስጋች እመእግዚአብሔር ጽባኦ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ መልእተ ሞገስ መልእተ ኩሉ ልዑል እግዚአብሔር ምስሌኪ ሰአሉ ጽሊሃ ፍቅር ወልድኪ ኢየሱስ ክርስቶስ ከመ ይስረይለነ ኃጣውኢነ ተማኅፀነ ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።